ኣደይ ትዕብ ሓደ ግዜ ኣብ ደገ ገዚኦም ኮይነን ሽሮ እንዳሸረዋ ከለዋ ሓንቲ ንፅህቲ ትበሃል ጎረቤተን እንዳሓለፈት ኣደይ ትዕበ ከመይ ሓዲርክን ኢላተን። እግዚኣብሔር ይመስገን ከመይ ትሓድሪ? ፅቡቕ ኢና ደሓን ሓዲርና። ንዕበል ሕጂ ከውርዳ እሞ ምሳይ ትቆርሲ ትብላ። እታ ጓል ከዓ ኣይሰምዓታን። እንታይ ኢልክናኒ? እታ እዚኣ ልቢ ይብላ ሓራይ እኳ ትብለኒ። ከመይ ሓዲርኪ ኢለኪ ኣይሰምዓኽንን ዲኺ? ሓደ ግዜ ሓደ ዝልምን መንእሰይ እዩ ግን ይልምን እዩ መፅዩ ነብሲ ድሺ ባርኤልና የብለይን ይብሎ እቲ ወዲ። ኮበርታ ጃኬት በርኤልና ቀይርና። ኣንታ የብለይን ኢለካ ኣለኹ። በለ ጫማ ሃበና ኣሪጋትና። ጫማይ ከዓ ሃበካ የብለይን ብጀካ እዚ ጫማ። እቲ ሓወይ እሞ ንዓና ለምን ምሳይ ኣንዳ ኣደይ ሰይን የብለይ ድልምን ዘለኹ። ነደይ ትዕበ መሓዘአን ኣደይ ገነት ቆልዓ ኣምፅኤን ኣብ 80 ዓመተን ዓለም ኣዛሪቡ ኣብ ጊነስ ቡክ ሰፊረን ብዜናታት ተቃሊሑ ኩሉ ሰብ ከዓ ክበፅሕ መፅኡ ቤተሰብ ኣዝማድ ገለ ኩሉ ተኣኪቡ ኣደይ ትዕበን ኣደይ ገነት ናብኡ ኮፍ ኢለን ደድመፀ ይቕበላ። ኮፍ በሉ በዚ ኮፍ በሉ እልልልልልል በዚ ኮፍ በላ እልልልል ትብል ኩሉ ሰብ መፅኡ። እቲ ቆልዓ ግን ኣይነበረን ኣብቲ እዋን። ዋ እሞ ኣደይ ትዕበ እቲ ቆልዓ ኣምፅኦ ኣደይ ገነት እቲ ቆልዓ ኣምፅኦ ክንሪኦ ክንስዕሞ ክንስእሎ ገለ ይብሉ። ደሓን ቆልዓስ ኣሎ ሓንሳብ ዕልል እንዶ ግዳ ከምኡ እንዳበለ ሰብ ይእከብ። ሰዓት ትሓልፍ 2 ሰዓት ትሓልፍ። እቶም ሰባት ከዓ ክሪእዎ ይደልዩ ኣለዉ ግድን። ኣደይ ትዕበ እንታይ ትኾን ኣለኺ? ነዚ ቆልዓ እንዶ ሪኣና ክንስዕሞ ክንስእሎ እንታይ እዩ ሕማቕ ድዩ እንተረኣናዮ? ሕማቕ ኣይኮና እቶም ጭንቂ ኢና ረኺብና ጭንቂ ትብል ኣደይ ትዕበ ኣደይ ገነት ተሰኪመን። እዋ እሂ ሞይቱ ድዩ? ኣይሞተን። ዋ እንታይ ደኣ ክበኪ ንፅበዮ ኣለና ይብከ እሞ ሽዑ ክነምፅኦ ኢና። እዋ ንምንታይ ክበኪ ንፅበዮ? ከይበኸየ ዘይተምፅኦ? ኣንታ ወደይ ኣብ ዝገበርናዮ ጠፊእና። ሓንቲ ጓል ምስ ኣፍቃሪኣ ኣብ ሓደ መካነ ናይ እንስሳ ትኸይድ እሞ ክልቲኦም ኮፍ ኢሎም ከለዉ ጎሪላ ነይሩ። እቲ ጎሪላ ሕጂ ጓል ምስ ረኣየ ፅብቕቲ እያ ከምዚ ሃነፍነፍ ኢሉ ትሪኢ ኣለኻ እዚ ጎሪላ ኣወዳትን ጎሪላን እኮ ሓደ ኢኹም ትብሎ። እዋ ብኸመይ ደኣ ሓደ? እዋ ትሪኢ ኣለኻ እሱ ምሳይ ሃነፍነፍ ኢሉ ኣሎ። እንታይ ተኸዲኑ ከሎ ከም ዝገበረ ሓንቲ ጡብ ተትውፃል ደኣ ከመይ ምገበረ? ትፈትንዮ እንዶ እሞ ትብላ ኣብ ኮላ ክዳና ተብል መመሊሱ ይቀርባ እቲ ጎሪላ። ሪኢኻዮ? ክልተ ጥቓት ተውፅእ ኣለኻ እንታይ መገበረ? ኣንቲ ፈትንዮ እንዶ ነታ ሓንቲ ኣውፅእ ተብላ። እሱ በቃ ሃነፍነፍ ኢሉ እቲ ጎሪላ ይቀርባ። ኢለካ እኳ እየ ጎሪላን ደቂ ተባዕትዮንስ ሓደ ኢኹም ትብሎ። መወዳእትኡ ፅግዕ ምስ በለቶ ጎሪላ ሕዝ የብላ ነታ ጓል። ወዲ ይሃድም። ዋ ሃኒ ንዓባ እንታይ ክብሎ እየ? ደሓን ርእሰይ ሕማቕ ኣለኹ ናይ ኣዴታተይ ከዓ መፂኒ በልዮ እሞ ደሓር ጎሪላን ወድን ሓደ ምዃኑ ክትፈልጢ ኢኺ። ሓደ ሰብኣይ እዩ ኣብ እንዳ ሻሂ ኣረቂ ኣዚዙ ኣብ እንዳ ባር ይሰቲ ይበኪ። እታ ወይ ተገሪሙ ዋ ሰላም ኣቦይ እንታይ ኮንኩም ትበኽዩ ኣለኹም? ምልከተኪ? ኖ ኣቦይ እንዲኹም ምልከተኒ እወ። ክሳብ ሰብ ዝኾና ሰብ ክበኪ ክትሪኦ ከዓ ደስ ኣይብልኒ ባህልና ከዓ ኣይኮነን። እዛ ጓለይ ፀገም እየ ረኺበ ሰበይተይ ወርሒ ሙሉእ ከምዘይትዛረበኒ ነጊራትኒ ይብላ። እዋይ ሕማቕ ረኺብኩም እሞ ደሓን ኣምላኽ ዝፈልጥ ወርሒ ከዓ ፅምም ኢልኩም ዘይፅብሓ ንግሆ ክትኣክል እያ። ኣንቲ እሱ ይኮነ ዝዛረበኒ ዘሎ ሎም መዓልቲ እያ ወርሓ ወዲኣ። ሃኒሙን ሕፅኖት ክፅምብሉ ኢሎም ሓደ ገምገም ባሕሪ ዝኸዱ ክልተ ሰብ ሓዳር ፍቑራት እዮም፣ ሓደ መርዓት ምዃኖም እዩ። ኣብቲ ገምገም ባሕሪ እናተዘናግዑ ሃሩር ነይሩ። ገሊኡ ብራቴለ፣ ገሊኡ ኮስትሞ፣ ገሊኡ ዳርጋ ጥሩሕ እዩ ነይሩ ሰብ ምስ ዝነበረ ሃሩር። እሱ በይኑ ካምችኡ ገለ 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 ስረ ተኸዲኑ ኣይከኣለን። ስምዕኒ እንዶ ኢልዋ ነታ ኣፍቃሪቱ ነታ ሕፂቱ፣ ኣነስ ክዳነይ ከውፅኦ ኣለኒ ሃሩር ሕማቕ ኣሎ ይብላ። ዋ ሰብ ከታይ ክብለካ ምስ እስኻን ቅጥንኻ ንስኻን ነብስኻንሲ ምስ ክዳንካ ከማን ዘይትርአ ዘለኻስ ክዳንካ ኣውፂእካ ኢኻ ትመስል ትብሎ። ኣዝዩ ቀጢን ብጣዕሚ ቀጢን ነብሱ ከምዚ ሰብ ንክሪኦስ ብጣዕሚ ከማን ቀጢን እያ መወዳእታ ቀጢን እዩ። ዋ እሞ እንታይ ክኸውን ተበዓል ፈልጥ ሰብ ከይብለኒ ክብል ሰኣነ እሞ ክመውት ሃሩር እየ ዘለኹ በቃ ንክወፅእ ኢሉ ከምዚ ይገብር። ሕዛ ቢኣ በጃኻ ስምዓኒ ክዳንካ ተውፂእካዮ ኩሉ ሰብ ምስ ረኣየካ ንዓይ ከዓ ምስ ረኣዩኒ ገንዘብካ ደልየ ከም ዝተመርዓኹካ ክፈልጡ እዮም። ሕጂ በጃኻ መቸስ ኣብ ትምህርቲ ኩሉ ግዜ መምህር ክመፅእ ከሎ ቅድም ሎሚ ዓመት ንመሃሮም ኢሉ ኣርእስቲ ናይቶም ትመሃሮም ምዕራፋት ምዕራፍ 1 ከምዚ ክንመሃር ኢና ምዕራፍ 2 ከምዚ ይብለካ። ፀኒሑ ሽዑ ናብ ዝርዝር ናይቶም ምዕራፋት እዩ ዝኣቱ። ሓደ መምህር ነይርና ምፅእ ምስ በለ ሰሙን ሙሉእ ቀዳመይቲ መዓልቲ ሓንቲ ካምቻ ሓንቲ ስረ ሓንቲ ጫማ፣ ካልኣይቲ መዓልቲ ካልእ ካምቻ ካልእ ስረ ካልእ ጫማ፣ ሳልሰይቲ መዓልቲ ካልእ፣ ራብዓይቲ መዓልቲ ዳርጋ 10 መዓልቲ ቀያየሩ መፅዩ። ድሕሪ 10 መዓልቲ ነታ ቀዳመይቲ መዓልቲ ዝተኸድና ሰሙን ክደና፣ ነታ ካልኣይቲ መዓልቲ ዝተኸድና ከምኡ እንዳገበረ በብሰሙን ከዓ ክደን ጀሚሩ። ድሓር እንታይ ኮይኑ ደኣ ከም ዝገብር ኣሎ ኢልና ንዛረበና። ሓደ ዓርክና ኣሃ ፈለማ ኣርእስቲ ክዳን እዩ ዘርእና ነይሩ፣ ሕጂ ከዓ ዝርዝራቱ። ሓደ ግዜ ሓደ ተምሃራይ ኣብ ሓደ ቤት ትምህርቲ መምህሩ ሕማቕ ነጥቢ ሂብዎ ይሰጎ። ሕጂ እንታይ ይገብር ተምሃራይ? ሕማቕ ነጥቢ ሂብኒ ኢሉ ይኸይድ ናብ ገዝኡ ነቦ ነገር። ሓደ ግዜ ሓደ ተምሃራይ ካብ ቤት ትምህርቲ መምህር ሕማቕ ነጥቢ ሂቡ እንደገና ይሰጎ። ኣቦኡ ይፅውዕ፣ ኣቦኡ ሒዝዎ ይኸይድ ናብቲ መምህር። ዋ ስማዕ እስኪ መምህር፣ ወደይ ከመይ ጌርካ ከምኡ ትቦ? ወደይሲ እንዳምሃርናዮ ኣብ ገዛ እንዳረዳእካ ኮሲ 0 ክትቦ ካብ 40፣ ካብ 40 0? ኣይትሓዙለይ፣ ካብኡ ንታሕቲ ክንህቦ ስለ ዘይንኽእል ኢና፣ ካብኡ ንታሕቲ ክንህቦም ከዓ ኣይፍቀድን።